ኣቐድም ኣቢልና ከመይ ጌርና ሓደ ዶኩመንት ንሰርሕን ንዕቅቦን ተማሂርና ጸኒሕና። ሕጂ ድማ ኮፒ ናይቲ ዝጸሓፍናዮ ዶኩመንት ክንሕዝ ምስ ንደሊኸ ከመይ ጌርና ክንሕዝ ንኽእል ዝብል ትምህርቲ የዳልየልኩም ዘለኹ ማለት እዩ። ሕጂ ንኣብነት ንርአ፣ ኣብ ስታርት ሞንእቶ ሓንቲ ቀላል ኣብነት ከርእየኩም እየ። ዊንዶውስ ኣክሰሰሪስ ምስ ኣተና ወርድ ፓድ ንኽፈት። ሕጂ ቅድሚ ሕጂ ዝሰራሕናያ ዶኩመንት ነይራ እንድያ። ኣብዚ ኦፐን ኢለ ንዓ መጀመርታ ክኸፍታ እየ። ሕጂ ቅድሚ ሕጂ ኣብ ዴስክቶፕ ሴቭ ዝገበርኩዋ ኦል ኣባውት ወርድ ፓድ እትብል ዶኩመንት ነይራትኒ። ሕጂ ነዛ ዶኩመንት እዚኣ ከፊትያ ኣለኹ። ከምዚ ትሪእዋ ዘለኹም ከምዚ ኢላ ከዓ መፅያ ኣላ ማለት እዩ። ሕጂ እንታይ እየ ደልየ ኣነ? ነዛ ዶኩመንት እዚኣ ከም ዘላ ክዕቅባ ደልየ፣ ብተወሳኺ ድማ ካልእ ኮፒ ናይዚኣ ማለት እዩ ክውስኸላ ከዓ ደልየ ኣለኹ ማለት እዩ ፅሕፈት። ሕጂ እንድሕር ደኣ እዚኣ ከም ዘላ ዓቂበ ካልእ እንድሕር ደኣ ከም ካልእ ገይረ እንድሕር ደኣ ሴቭ ክገብራ ደልየ እንታይ ትብል ኦፕሽን ኣላትኒ? ኣብዚ ፋይል ሴቭ ኣስ ትብል ሓንቲ ኦፕሽን ኣላትኒ ማለት እዩ። ተረዲኣትኩም? ሓንቲ ካልእ ኦፕሽን ኣላ ኣብዚ። እታ ሴቭ ተማሂርና እንዲና፣ ሕጂ ከዓ ሴቭ ኣስ ትብል ኣላ። ሕጂ እንድሕር ደኣ ኣብዚ ዝኾነ ምቅያራት ገይረ እንድሕር ደኣ ሴቭ ኢለያ፣ ነዛ ኣባውት ወርድ ፓድ ኢልና ቅድሚ ሕጂ ሴቭ ዝገበርናያ ዶኩመንት ንዓ እዩ እቲ ትሕዝቶኣ ሪፕሌስ ትኸውን ማለት እዩ። እንድሕር ደኣ ሴቭ ኣዝ ኮፒ እንድሕር ኢልናያ ግን እዛ ዶኩመንት እዚኣ ከም ዘላ ኮይና ኣብ ካልእ ቦታ ድማ ካልእ ቅዳሕ ናታ ሴቭ ክንገብር ንኽእል ማለት እዩ። ነዛ ዶኩመንት እዚኣ ተወሳኺ ፅሕፈት ክውስኸላ እየ ብታሕቲ። ሕጂ ተወሳኺ ኣብዚ ካልእ ትሕዝቶ ወሲኸላ ኣለኹ ማለት እዩ። ራይ ኣብዚ ክንሪኦ ኢና። ካልእ ትሕዝቶ ወሲኸላ ኣለኹ። ሕጂ እንድሕር ደኣ ሴቭ ኢለያ ነታ ዝነበረት ሪፕሌስ ክትገብራ፣ ሪፕሌስ ክትገብራ ኣይደለኹን። ስለዚ እንታይ ኦፕሽን ኣለኒ ማለት እዩ ኣብዚ ፋይል? ስለዚ ኣብዚ ፋይል ምስ ኣተኹ ኣብዚ ሴቭ ኣዝ ትብል ኣላትኒ ማለት እዩ። ሴቭ ኣዝ ኢለ ዝተፈላለየ ፎርማት የምፃልና እዩ። ኣብዚ እዛ ሪች ቴክስት። ኣራይ፣ ሕጂ ባይ ዲፎልት ኣብቲ ቅድሚ ሕጂ ሴቭ ዝገበርናላ እታ ዶኩመንት ኣብኣ ኣምፂኣትና ኣላ ማለት እዩ። ሕጂ ኣብዚኣ ኦል ኣባውት ወርድ ፓድ ትብል ዶኩመንት ነይራትኒ። ኣብኣ እየ ከዓ ዝተፈላለየ ለውጢ ገይረላ ማለት እዩ። ካልእ ተወሳኺ ፅሕፈት ገይረ። እንተኾነ ግን እታ ቅድሚ ሕጂ ዝሰራሕኽዋ ዶኩመንት ክትህሉ እየ ደልያ ዘለኹ። ስለዚ በዚ ኣባውት ፓድ ትብል እንድሕር ደኣ መሊሰ ሴቭ እንድሕር ኢለያ እንታይ ክትብለኒ እያ መሲልኩም? ኦልሬዲ ኣባውት ወርድ ፓድ ዝብል ዶኩመንት ኣለካ ኣብዚ፣ ሪፕሌስ ክትገብሮ ትኽእል ዲኻ ትደሊ እንድሕር ኢላ፣ የስ እንድሕር ኢለያ እታ ዝነበረት ፋይል እዚኣ በዛ ሓዳሽ ዶኩመንት እያ ሪፕሌስ ትኸውን ዘላ ማለት እዩ። ስለዚ እታ ናይ ቀደም ዶኩመንት ኣይክረኽባን እየ ማለት እዩ። ስለዚ ኣነ እንታይ እየ ደልየ ዘለኹ? ኖ ኢለ ኣብዚ እንታይ ክገብር ኣለኒ? ወይ ሽም ክቕይረላ ኣለኒ እዚኣ። ተረዲእኩም? ኣብዚ ሽም ቀይረ ሴቭ ገብራ ወይ ድማ እንታይ ክገብር ይኽእል ማለት እዩ? ኣብ ካልእ ቦታ ከዓ ለሲ ኣብ ዶኩመንትስ ኣትየ ኣብዚ ከዓ ወይ ድማ ደሓን ኣብ ዶኩመንትስ ኣትየ ከም ዘላ ከዓ ሴቭ ከዓ ክገብራ ይኽእል ማለት እዩ። ሕጂ እዚኣ ንዕፀዋ እሞ ሕጂ እዚኣ ሪኣዋ እታ ናይ ቅድሚ ሕጂ ዝሰራሕናያ ዶኩመንት እያ እዚኣ ኣባውት ወርድ ፓድ እትብል ዘላ። እቲ ናታ ትሕዝቶ እንታይ ዘሎ? ሓደ ተወሰነ ፓራግራፍን ስእልን ጥራይ እዩ ዘለዋ ማለት እዩ። ከምዚ ንሪኦ ዘለና እታ ዝፀሓፍናያ ፅሕፈትን እታ ስእልን እያ ዘላ። እቲ ሓድሽ ዝፀሓፍናያ ፅሕፈት ኣብዚ ኣይመፅን እዩ ዘሎ። ንዑ እንድሕር ደኣ ክንከፍቶ ደሊና ከዓኒ ኣብቲ ኣበይና ሴቭ ጌርናያ ነይርና? ኣብ ፋይል ኤክስፕሎረር እሞ ንእቶ መጀመርታ ኣብ ዶኩመንትስ እንድሕር ደኣ ከይድና እንታይ ትብል ኣላትና? ኣባውት ወርድ ፓድ እትብል ሓዳሽ ዝሰራሕናያ ዶኩመንት ድማ ኣብዚ ኣላ ማለት እዩ። ሕጂ ከም ትሪእዋ ዘለኹም እዚኣ ከዓ እታ ሓዳሽ ሴቭ ዝገበርናያ ወይ ድማ ሴቭ ኣዝ ኢልና ዘቐመጥናያ ዶኩመንት ኣላትና ማለት እዩ። ሕጂ እታ ሴቭ ኣዝ ትብል ዘላ ክልተ ስራሕ እዩ ዘለዋ። ሓደ ኮፒ ሴቭ ትገብረና እንከላ፣ ካልእ ከዓኒ እቲ ብካልእ ዓይነት ፎርማት እንድሕር ደኣ ክንዕቅቦ ደሊና ድማ ትጠቕመና እያ ማለት እዩ። ሕራይ እምበኣር፣ ሕጂ ድማ ብዛዕባ ዊንዶውስ ኣድረስ ባር ክንርኢ ኢና። ከመይ ጌርና ኢና ናይ ዊንዶውስ ኣድረስ ባር ንጥቀመሉ ክንመሃር ኢና። ሕጂ ፋይል ኤክስፕሎረር መጀመርታ ንውልዓያ እሞ፣ ኣብዚ ምስ ወላዓልናያ፣ እዚኣ ንሪኣ ዘለና ኣብዚ እታ ኣድረስ ባር ተባሂላ እትጽዋዕ እያ ማለት እዩ። ትረኣየኩም ኣላ፣ እዚኣ እታ ኣድረስ ባር ኢልና ንጽውዓ እያ ማለት እዩ። ሕጂ ኣብዚ ኣድረስ ባር ናብ ዝተፈላለየ ቦታ ክንከይድ ከለና ኣብቲ ኣድረስ ባር ኣበይ ከም ዘለና ይነግረና ኣሎ። ትሪእዎ ኣለኹም ኣብ ዚስ PC ኣለኹ ሕጂ ይብለኒ ኣሎ። ኣብ ዚስ PC ኣለኹ። ናብ ዴስክቶፕ እንድሕር ከይደ ርእይዋ እታ ኣድረስ ባር እንታይ ጌራ ኣላ? ኣሮ ጌራ ናብ ዴስክቶፕ፣ ኣብ ዴስክቶፕ ከም ዘለኹ ነግረኒ ኣሎ። ተደሊኻ በዚ ታይትል ባር ክፈልጦ ክእል እየ ማለት እዩ። ሕጂ ኸዓ ናብ ዶክመንትስ ምስ ቀየርኩ ኸዓ ርእይዎ ታይትል ባር ዶክመንትስ ዝብል ኣሎ። ኣብዚ ኸዓ ኣድረስ ባር ከዓ ዶክመንትስ ዝብል ኣሎ። ዊዝኢን ኣብቲ ዶክመንትስ ፎልደር ከዓ ንኣብነት ኣብዚኣ ባንዲካም ትብል ፎልደር እንድሕር ደኣ ኣትየ ርእይዋ፣ ትሪእዋ ኣለኹም ኣበይ ከም ዘለኹ እንታይ ይነግረኒ ኣሎ ማለት እዩ። ኣብ ዚስ PC ዶክመንትስ ባንዲካም ዝብል ፎልደር ከም ዝኣተኹ ከዓ ይነግረኒ ኣሎ ማለት እዩ። ሕጂ እንድሕር ደኣ ክምለስ ደልየ ናብታ ቅድሚ ባንዲካም ምእታወይ ኣበይ ነይራ? ኣብ ዶክመንትስ ነይራ ምሽ? ናብ ዶክመንትስ ክምለስ እንድሕር ደኣ ደልየ ኣብዛ ዶክመንትስ ክጸቅጥ እኽእል እየ። ክሊክ እንድሕር ገይረ ሪኢኹማ ተመሊሰ ኣለኹ ማለት እዩ። እንድሕር ደልየ ከዓ ኣብዚኣ ባንዲካም ነይረ፣ ኣብዚኣ እንታይ ኣላትኒ? ባክ ቱ ዶክመንትስ ይብለና ኣሎ። ኣብዚኣ ባክ እንድሕር ገይረያ ከዓ ናብታ ኣቐዲመ ዝጸናሕክዋ ፎልደር ናብኡ ትመልሰኒ ኣላ ማለት እዩ። እዚኣ ከዓ ፎርዋርድ ኣላ። ናብታ ኣትየያ ዝነበርኩ እንድሕር ደኣ ክምለስ ደልየ ከዓ በዚኣ ይኣቱ ማለት እዩ። ትሪእዋ ኣለኹም? ናብ ባንዲካም ከዓ መሊሳትኒ ኣላ ማለት እዩ። ኣብዚኣ ከዓ እንታይ ኣላትኩም? ኣፕ ኣሮው ኣላትኩም። ኣፕ እንድሕር ጌርናያ ከዓኒ ናይዚኣ ፓረንት ዘላ ዶክመንት ናብኣ ይወስደና ማለት እዩ። ናብ ዶክመንትስ ክወስደና እዩ። ምክንያቱ እዚኣ ባንዲካም ኣብ ውሽጢ ዶክመንትስ ፎልደር ስለ ዘላ ማለት እዩ። እዚኣ ዶክመንትስ ከዓ ብምንታይ ኢና ረኺብናያ? ርእይዋ ሕጂ ናብዚኣ ክትመልሰኒ እያ ማለት እዩ። ካብዚኣ ናብዚኣ፣ ካብዚኣ ኸዓ ናብዚኣ ትመልሰካ እንድሕር ደሊኻ በዚኣ ኣፕ ባተን ጌርካ ክትምለስ ከዓ ትኽእል ኢኻ ማለት እዩ። ተረዲኣትኩም? ሕጂ ባክ ኢለ ከዓኒ ናብቲ ዝነበርክዎ ከዓ ይምለስ ማለት እዩ። ከም ዝነበርኩ ትሪእዎ ኣለኹም። ፎርዋርድ እንድሕር ገይረ ከዓ ናብቲ ከምዚ እናገበርና ሕጂ እዚኣ እታ ኣድረስ ባር ኣላትና ማለት እዩ። ከምኡ እውን ኣብዚኣ ዶክመንትስ ምስ ኣተኹ እዚኣ ኣሮ ኣላ። ኣብዚኣ ኣሮ እንድሕር ደኣ ጸቒጠ ትሪኦም ኣለኹም። እዚአን ኩለን ፎልደርስ ኣበይ ዘለዋ ፎልደርስ እየን? ዊዝኢን ኣብዚ ናይ ዶክመንትስ ዘለዋ እዚአን ኩለን ፎልደርስ እናታተን እያ ተርእየና ዘላ ማለት እዩ። ሕጂ ንኣብነት ኢሚድየትሊ ኣብኡ ከለኹ ናብ ኢምፖርታንት ፋይልስ ዝብል ፎልደር እንድሕር ደኣ ኣትየ ርእይዋ። ኣብዚኣ እንድሕር ኣትየስ ናበይ ወሲዳትና? ናብታ ኣብ ዶክመንትስ ዘላ ኢምፖርታንት ፋይልስ ናብኣ ኣትየ ኣለኹ ማለት እዩ። ኣብዚኣ ኣትየ ኣለኹ ማለት እዩ። ሕጂ ናብዚኣ ዳብል ክሊክ ገይረ ክኸፍታ ይኽእል እየ። እንድሕር ደልየ ድማ ኣብዛ ዶክመንትስ ኮይነ ኣብዚኣ ባክ፣ ኣብዚኣ ኣሮ ገይረ፣ እዛ ዳውንወርድ ኣሮ ገይረ ኢምፖርታንት ፋይልስ ትብል ፎልደር ናብኣ ውሰድኒ ይብላ ማለት እዩ። ተረዲኣትኩም? ሕጂ እዚ እቲ ኣድረስ ባር ኢልና ንጽውዖ እዩ። ናይ ዊንዶውስ ኣድረስ ባር ኢልና ንጽውዖ እዩ ማለት እዩ። እዚ ከዓ እቲ ፉል ኔም ናይቲ ዶክመንትና ናይዚ እዛ ፎልደር እዚኣስ ኣበይ ከም ትርከብ እዩ ዝነግረና ዘሎ ማለት እዩ። እቲ ፉል ኣድረሳ እዚኣ እያ ትመስል ማለት እዩ። ሕራይ እምበኣር ናይ ሎም መዓልቲ ትምህርትና እዛ ዝረኣኹማ እያ። ብዛዕባ ዊንዶውስ ኣድረስ ባር ከመይ ጌርና ንጥቀመሉ ክንፈልጥ ኣለና። ብፍላይ ዘን ባክ ኣሮው ዝብላ፣ ፎርዋርድ ኣሮው ዝብል፣ እዚ ኣፕ ኣሮው ኣለና። ከምኡውን ኣብዚአን ኣሮው እናኣተና ድማ ናብ ዝተፈላለዩ ፎልደርስ ክንከይድ ከም ንኽእል፣ ኣብ ዚስ PC እንድሕር ከይደ ከዓ ርእይዎ ኣብኡ ዘሎ ከዓ ዝተፈላለዩ ናብ ሚውዚክ ክነጥር ይኽእል እየ ማለት እዩ። ተደልየ ሕጂ ርእይዋ ሚውዚክ ሕጂ ኣሮው የብላን፣ ምክንያቱ ኣብዚ ዝኾነ ዝኽፈት ካልእ ፎልደር ስለ ዘየለ እዩ። ኣብዚ ኣትየ ከዓ ንኣብነት ኣብ ፒክቸርስ እንድሕር ኣትየ ርእይዋ ሕጂ ፒክቸርስ ኣሮው ኣለዋ ናይ ባዕላ፣ ምክንያቱ ኣብዚ ካልኦት ፎልደርስ ስለ ዘለውና ማለት እዩ። ኣብዚ እንድሕር ኣትየ ንኣብነት ናብዚኣ ፎልደር ክኣቱ እንድሕር ደልየ በዚ ክኣቱ ክእል እየ ማለት እዩ። ሕጂ ከምዚ እናገበርና ክንጥቀመላ ዘለና ኣዝያ ኣገዳሲት ናይ ኣድረስ ባር ተባሂላ ትጽዋዕ ማለት እዩ። ኣብ ዝኾነ ዊንዶው ክትረኽብዋ ኢኹም እዚኣ።